ዝግዛኣሎም ሲ ብመንፅር እቲ ዝገብርዎ ጽቡቕ ነገር maybe ከም ሪዋርድ ፖዚቲቭ ሪንፎርስመንት ማለት እዩ ጽቡቕ እዩ ሓደ ነገር ጽቡቕ ክገብሩ ከለዉ ናቱ ሪዋርድ መተባብዒ መቸም መተባብዒ ዘይብሉ ነገር የለን ሳለሪ ወይ እኳ ደሞዝካ እኮ መተባብዒ እዩ ደሞዝ ተዘይብልካ ክሰርሕ ትኽእል ዲኻ ኣይሰርሕን ኢኻ ፖዚቲቭ ሪንፎርስመንት እዩ ስራሕ መታን ክሰርሓሎም እዮም ደሞዝ ዝኸፍሉኻ ስለዚ ሓደ ነገር ጽቡቕ ክገብር ከሎ ቆልዓ ምስኡ ተማጣጣኒ ዝኾነ ሪዋርድ ዓቕምኻ ዘፍቅዶ ምግባር ጽቡቕ እዩ ድሓተቶ ነገር ግን ክትገዝኣሉ የብልከን ሓደ ብኡ ተፀላእካ ይፅላእ ፀገም የብሉን ማስ ፓረንት እንዲኻ ክትፍቱ ጥራይ ኣይኮንካን ሕጂ ሰዓት ከባድ ፍሬንድ ምዃን ካልእ እዩ ፓረንት ግን ክትፅላእ ኢኻ ከም ዝበልካ ዓፅምኻ ዝሰብር ዘረባታት ክዛረቡ ይኽእሉ እዮም ኣስፋር ኣስ ንስኻ ቪዥን ተለካ ናበይ ትወስዶም ኣለኻ ትፈልጥ ተኮይንካ እዚ ዝግበር ዘሎ ሓጎፅቆፅ ዘገድስ ኣይኮነን ሕጂ ትዘርኢ ኢኻ ዘለኻ ፍረ ክትርኢ ኣይትፅበን ኢኻ ዋን ዴይ ግን ዴይ ኣር ጎይንግ ቱ ኣፕሪሺየት ምስ ዓበዩ ግን እተን ዝነገርካዮም ፕሪንሲፕል ሎሚ ዝሕመምኦም ፅባሕ ንጎ ምስ ዓበዩ ተመሊሶም ከመስግኑካ እዮም ንሱ ስለ ዝገበርካ ሕጂ እንታይ ክርዳእና ዘለዎ እዚ ግዝያዊ ዝኾነ ነገራት ክንጥምት የብልና ንዘርኢ ኢና ዘለና ሕጂ ክትዘርኢ ከለኻ ከዓ ፍሪኡ ሽዑ ንሽዑ ትርእየን ኢኻ ሕጂ ከቢድ ዝገብሮ ፓረንቲን እቲ ዝኸበደ ስራሕ ኣብ ዓለም ዝብሉ ባህሎ ምክንያቱ ተሰሪሕካ 30 መዓልቲ ሰሪሕካ ተንደሞዝካ 2 ሰሙን ሰሪሕካ ተንደሞዝካ ኣለዋ ሪዋርድ ሲስተም ኣለዎ ዝኾነ ነገር ትገብሮስ ሪዋርድ ኣለዎ ቆልዓ ክትዕቢ ከለኻ ሪዋርድ ሲስተም ኢሚዲየትሊ የብሉን እምበሽ ኸማን ከም ዝበልካዮ እዚ ኩሉ ነገር እናገበርካ ካልእ መንገዲ ኸዱ ወይ ተመሊሶም ንዓኻ ክሳይ ክብልኻ ከለዉ ይሕመካ ከም ሰብ እንታይ ኢኻ ክትጥምት ዘለካ ነዊሕ ክትጥምት ኣለካ ስለዚ ንስኻ ትምህሮም ዘለኻ ንሂወቶም ሙሉእ ክጠቕሞም ዝኽእል ምስ ጎበዙ ልቢ ምስ ገበሩ ነገራት ከጋናዝቡ ምስ ጀመሩ ሽዑ ኦኬ ዳዲ ዲዲስ ቢኮዝ ሂ ሃዝ ሪዝን ኣደይ ከምዚ ጌራ ዕብያትኒ ታስዋይ ከምዚ ሰብ ኮይነ ክብልኻ ኢኻ ትደሊ ስለዚ ነዊሕ ክንጥምት ኣለና ኣብዚ ንሪኦ ሓጎፅጎፅ ክሳሕ ገብረና ክሕመናስ የብሉን ማለት እየ ቴንክ ዩ ካልእ ሕቶ ዝተባህለሲ ቆልዓ ክልተ ዓይነት ቆልዑ ኣለዉ ሓደ ማኒፕሌት ዝገብሩ ዘረባ ምዝራብ ሕጂ ከምኡ ክብሎ ከሎ ማኒፕሌት እዩ ዝገብሮ ዘሎ ካልእ ፋሚሊ ነይረቲ ዝኸውን ይብለካ ወል ኮፍ ኢልካ ይነዋት ጋድ ግን ኣብዛ ፋሚሊ እዚኣ ይምፅእ እኳ ኢልካ ነቲ ቆልዓ ክስታይ ትገብሩ ገሊኦም ግን ኣለዉ ሕማቕ ዘረባ ክዛረብ ከሎ ሰይ I wish I was dead ብኻ they meant it ሕጂ ንሱ ፈንዳሜንታል ክስታይ ስለ ዝኾነ ኮፍ ኢልካ ኣድረስ ትገብረላ እዚ ዘይምርካብካስ ከመኢሉ ምስ ሞት ፓራሌል ይኸይድ እዚ ዓቕምና ሪዘን ክህልወካ ነኽትብል ከለኻ ከም ፓረንት ሲ ሪዘን ክህልወካ ኣሎ there has to be a reason there is limited money there is limited time there is limits needs ሕጂ ኮፍ ኢልካ እዚ ዲስካስ ክገብረለካ ኣብዚ ሓደ ካብዚ ምፅኢና ዘሎ ቆልዑ ዘየድልዮም ነገር ገብሩ ኣለዉ እንድዩ ሕጂ ከምዚ ዓፅምኻ ዝሰብር ዘረባ ክዛረቡ ከለዉ ፎር ግራንትድ ኣይትወስዱ ገሊኦም ቆልዑ ግን ኣለዉ ማኒፕሌት ዝገብሩ ኮነ ኢሎም ካብቲ ወለዲ ስማርተር እዮም ቆልዑ ሕጂ ዘይጋትዩ ከምዚ ክብለኒ እንድዩ ናብ ካልእ ፋሚሊ ከይድ ኢልካ ትገዝእ ወዲ ክስቶ ተገዚኡ ኢሉ this is my family our family ኢልካ ክስታይ ክትገብሮ ኣለካ ነቲ ቆልዓ ኣድረስ ክበሮሱ ኣድረስ don't leave it ጠልጠል ዳበል thank you ዶክተር መሊላ ጽቡቕ ሓሳብ ፌቡላ ኣብዚ መስኣቲ ቅድሚ ክውፅእ ነይሩ ብርሃውና ሶሪ ኣብቲ መጀመርያ ናይ ቆልዑት ካብ ሓደ ክሳብ 6 ዝበልካዮ ሰለስተ ባህሪ ተዛሪብካ ነርካ ፋውንዴሽኖም ዝፈልጡ ምስ ኣዲኦም ይፃወቱ ፀንሖሞ ናብ ኣዲኦም መፁ ካብ ሕቕፎ ኣዲኦም ዘወርዱ ድሓር ኣብ ትምህርቲ ምስ ከዱ ከዓ እቲ የሸግሩ ይበኽዩ ገሊኦም ከዓ ካብ ኣዲኦም ወሪዶም ተሓቂፎም ዘይፈልጡ ሕጂ እቲ ክልተ መወዳእታት ዝገልፀካዮ ባህርሲ ብኸመይ ኢኻ ትዓርዮ ሓደ ኣብ ቤት ትምህርቲ ከይዶም ከይሸግሩ ካልእ ከዓ ምስ ወለዶም ሃልዮም ናይ ሃልዮም ይሲ ክፈልጡ ክእሉ ኣለዎም ኖ እዚስ ብኸመይ ኢኻ ተዓርዮ ፅቡቕ ሕቶ እዩ ኣብቲ ኣታችመንት ኢሞሽናል ኣታችመንት እዩ እቲ ቆልዑት ዝፈላለዩ ባህሪኦም ሲ 3-4 ደረጃታት ኣለዉ ኢልና እቶም ሴኪር ኣታችድ ዝኾኑ ማለት ሴኪር ማለት ውሕስ ዝኾነ ርክብ ኢሞሽናል ኣታችመንት ምስ ወለዶም ዘለዎም እንታይ እዮም ዝገብሩ መብዛሕቲ ግዜ ክትፃወቱ ትገድፎም እሞ ንስኻ ፋውንዴሽን ኦልሬዲ ስታብሊሽ ጌርካ ስለ ዘለኻ ዝወድቁሉ ፀግዖም ዝወድቁሉ ተመሊሶም ናብ ክሳይ ዝምለስሉ ኣብ ርእሶም ኦልሬዲ ስለ ዘሎ ኣብቲ ካልእ ከይዶም ኣክቲቪቲ ክሳተፉ ኣይሸግሮምን እዩ
ሕጂ ተወስቶም ንዓኻ ከም ፋውንዴሽን ኦልሬዲ ቀሚጦም ኣለዉ ውሑስ ኢኻ ስለዚ ኸይዶም ተፃዊቶም ኣቢሎም ናባኻ መለሱ ማለት እዩ ሕጂ ዞም ከምዚኦም ቆልዑት ኣለዉ ሴኪሪቲ ኣታችድ እዮም እዚኦም እቶም ካልኦት ዝበልናዮም እቶም ካልእ ዝረኣናዮም እንታይ እዮም ካባኻ ክፍለዩ ዘይክእሉ ምክንያቱ ገና ነፍሲ ኣተኣማንን ገይሮም ሲ ካባኻ ተፈልዮም ኣብቲ ኸይዶም ተፃዊቶም ክመፁ ብጣዕሚ ከብዶም ማለት እዩ ስለዚ ምሳኻ ጥበቕ ብሎ ኣብዚ ኸድካዮ ምሳኻ እዮም ጥበቕ ምስ ካልኦት ቆልዑት ክፃወቱ ይክእሉን እዮም ሕጂ እቲ ሳልሳይ ከዓኒ እቲ ሳልሳይ ዝረኣናዮ ከዓ ኣቮይዳንት ማለት እዩ እንታይ ኣቮይዳንት ትወስዶም እሞ ድሮብ ትገብሮም ዶን ኬር ኣለኻን የለኻን ዘገድሶም ኣይኮኑስ መሊስካ ትወስዶም ክትመፅኦም ከለኻ ሓንቲ ሪኣክሽን ኣይብሎም ኢሞሽናል ሪኣክሽንስ የብሎምን ማለት እዩ ስለዚ እዚ ኣብቲ መሰረት መጀመርታ ኢኻ ግዜ ክተጥፍእ ዘለካ ካብቲ መጀመርታ ጀሚርካ ኣብቲ ዓመት ወይ ተዛብቲ ክውለዱ ከለዉ ኣብቲ ኒድስ ናቶም እቲ መዓልታዊ ኒድስ ናቶም ንሕንተ ማላእ ኣሎም ኮንካ እምነት እንድሕዳ ቢልድ ገይሮም ትራስት ገይሮም ማለት እዩ እቲ ሰፐሬሽን ኤንግዛይቲ ኣየሸግሮምን እዩ ኦልሬዲ እምነት ትራስት ሕዚሮም ኣለዉ ኣብ ኣኻ ማለት እዩ ግን ሰፐሬሽን ኤንግዛይቲ መብዛሕቶም ቆልዑት ኣብ ኣዚልዳ ክጅምሩ ከለዉ ወይ ፕሪኬይ ወላ ክኸዱ ከለዉ ኣይፍለዩን እዮም ንሕን ከምዚ ዓይነት ኤንግዛይቲ ኣለዎ ማለት ኤንግዛይቲ ክብሉ ከለና ርብፀት ማለት እዩ ስለዚ ክትፈልዮም ከለካ እንታይ እዮም ትገብሩ ይበኽዩ ይዕገርግሩ ካባኻ ንክፍለዩ ብጣዕሚ የፀግሞም ሕጂ እዚ እስካብ 4 ዓመት ዘሎ ግዜ ሰፐሬሽን ኤንግዛይቲ ምስ ግዜ ናሃሰሰ ዝኸይድ እዩ ማሲ ቀፃሊ ትወስዶም ይምለሱ ቀፃሊ ይበኽዩ ኣብ መወዳእታ ግን እንታይ ነገበሩ ኸዱ ኣዳቶ ገብሮ ማለት እዩ ድሕራይ ኖርማል ክኸውን እዩ ወላ ሓን ሽግር የለን እዚ ንኩሉ ቆልዑ ዝረአ እዩ ባህሪ እዩ መጀመርታ ንጓለይ ድሮብ ዝገበሩ ኩላ ሽወዝ እዛ ገዛ ክልተ ጌራታ ወጭጫ ማለት እዩ ሕጂ ጨኪነ ኣነ ገዲፈያ ኸይደ ማለት እዩ ታበኽያት ስጋ ሕጂ ሰማዕ ኣለኹ በዝነይ ማለት እዩ ግን እንታ ክገብራ ዘለና ክገብር ኣለና ኣብታ ሞመንት ማለት እዩ ኣነ ተዘይጨኪነ እዛ ጨኪና ኣይትኽእልና ኔክስት ደይ ምስ ወሰድኳ ድሓን ኮይና ማለት እዩ ኣክሰፕት ገይራ ኣብቶም ወደይ ምስ ወሰድኮ the first day he was fine ስለዚ እቲ ቴምፐራመንት ፈላለየ ናይ ቆልዓ ሕጂ ከምዚ ሰፐሬሽን ኤንግዛይቲ ክቀላቀል ግድን እንድዩ ልዕሊ 4 ዓመት ድሕን ሓሊፉ ቆልዓ እሞ ቀፃለ ከምኡ ዘርኢ ድሕን ኮይኑ ግን ናብ ዶክተር ክትወስዶ ኣለካ ምክንያቱ እቲ ኤንግዛይቲ ዲስኦርደር ካብ 4 ንላዕሊ እዮም ዲያግኖስ ዝገብርዎ ማለት እዩ ገሊኡስ ኤንግዛይቲ ማሲ ካብ ስድርኡ ክፍለ ይክእልን ከምዚ ዓይነት ፀገማት መሻሎ ኣናክሽስ ዝኸውን ኣብ ሶሻል ነገራት ክሳብ ክኸውን ንሕን ብቆልዑቶም ኣብ 4-5 ጀሚሩ ዝኸይድ ስለ ዝኾነ ዋላ ምስ ዓበይ እውን ኣይገድፎምን እዚ ማስ ከም ሓደ ዲስኦርደር እዮም ዝርእይዎ ማለት እዩ ቅድሚ 4 ዓመት ዘሎ ግን ኖርማል እዩ ዝኾነ ቆልዓ ዘርእዮ ባህሪ እዩ እዚ ናይ ምፍላይ ምፍራሕ ማለት እዩ ስለዚ ብተኻለና መጠን ንኣሽቱ ቆልዑ ድሕና ኣለውና ምኾሙ ድሕና ሪኦም እታ ዝዓበየት ኦቨርካም ክትገብራ ትኽእል ኤክስፖጀር እያ ማሲ ብቐፃሊ ጊቭ ኣፕ ክትገብር የብልካን ሓንሳብ በኺት ቆልዓ ካብ ትምህርቲ ኢልካ ክትገድፎ የብልካ እንታይ ዳ ንኻልኣይ መዓልቶ ትወስዶ ኣለካ ሳልሳይ መዓልቶ ትወስዶ ኣለካ 4ይ መዓልቲ ክመሃራ እዩ ሙቭኦን ክገብር እዩ ካብኣ ክወፅእ ማለት እዩ እንተ ደኣኒ ንትፍርሑ ርኢኻ ንስኻ ግን ፈሪሕካ ምስ ሒዝካዮ ደን መዓስ ክመሃሮ ማለት እዩ ስለዚ ዝኾነ ይኹን ፍርሒ ኤንግዛይቲ ማለት እዩ ኤክስፖጀር እዩ መፍትሒ እዩ ንኣብነት እንታዮም ዝብሉ ዋላ ሳሬት ዘፍራሕካ ድሕን ኮይኑ ቀፃሊ ድሕን ሳሬት ትርኢ ኮይንካ ናለመድካየ ትኸይድ ማለት እዩ ስለዚ ኤንግዛይቲ ብባህሪኡ እንታይ እዩ ብኤክስፖጀር ኢኻ ክትፈትሖ ትኽእል እምበር ካብኡ ብምህዳም ኣይኮንካ እንተሃዲምካ ናገደደይ ዝመፅእ ማለት እዩ ስለዚ ቆልዓ ድሕና ኣለካ ከምኡ ዓይነት ባህርያት ተርእዩ ብተኻለ መጠን ንኣሽቱ እትኮይኖም ትወስዶም ኣለካ ናብቲ ቤት ትምህርቲ ክበኺ ድዮም ክዕገርግሩ ድዮም እቶም ቤት ትምህርቲ ክፅውዑካ ድዮም የስ ግን ካሊእ መንገዲ የለን ኣብ ቀፃሊ ናቐበፀ ክመሃራ እዩ he will move on ኣብ ላይፍ ማለት እዩ thank you ኣብቲ ናይ ሸበጥ ደበልኪያ ክህረሙ የብሎምን ዳ ዋላስ ሓረቕካ ትሃርሞም የብልካን of course ግን ኣረዲኻ እቲ ዝበደልዎ በደል ክሳዕ ክንደይ ታሽ ምዃኑ ሲሪየስ ምዃኑ ጌርካ ክትሃርሞም ኣለካ ዲ ንኣነኻ ናይ ምሳሌ ኩሉ ሸዓብ ርእሰይ ትመፀኒ ፅብቕቲ ሕቶ እያ እዚኣ ሕቶ ክሪቲካል ሕቶ እንድያ ሕጂ ብተኻለና መጠንሲ እንታይና ኢድና ካብ ኢድናስ ንፍቕሪ ዳ እምበር ኢድናሲ መቕፅዒ ክርእይዎ የብሎን ማለት እዩ ኢድናሲ መዕቆፊ ኣምላኽ ፈጢርዎ ክንሓልየሎም ክንሓብዮ ሕጂ እታ ኢድናስ መህረሚት ክትኸውን የብላን ከምኡ ክርድእዋ የብሎም እንቶም ቆልዑት ግን እንታይ እዩ
زي سبانكين شالوج ما طف مبالكو كل سب تقبرو زي والحنتي ግን ሲረስ ምህራም ንሕን ኮይኑ ሲ ሳዕበይኑ ብዙሕ ስለ ዝኾነስ ኣብኡ ከይበፅሕና ብኻሊእ ፈቲናያ ዲና ነቲ ባሕሪ ንምዕራይ ማለት እዩ ካሊእ ንፈትኖ እሞ ዳኣብ እንተኮይኑ ኣብቲ መወዳእታ ክሳይ ክትኣቱ ትኽእል ግን ካሊእ መንገዲ ከቃንዖ ዝኽእል ኮይኑ ነቲ ባሕሪ ሲ ሞ ዝምህሮ ድሕን ኮይኑ ውፅኢታዊ ድሕን ኮይኑስ ንሱም ጥቃም እንዳይሓይሽን ኢለ ሓንተ መሊስያ ማለት እዩ سايزي بجكاتي ببولين بير بريشر جلسي أبزع عدس زيارة ناي مالتي ميديا ناي إنترنت ناي جله بزح إنفلونسز الله مالت تابلتس كحزو هلو بلابتوبهم كونه هلو هجي بخلو نجار مالتي هجي زيادة نايتي نيجاتيفس إنفلونسز هونو نعوسي انت عينت ميلا متعرق غيركا نابت قنوع تمصم تخيل موها اب نابراسي برقص بقى براكتيكال بزخونه همي يمسلك ኣብቲ ንንእስነት ዝምልከት ዓክሳይ ኣብኡ ኣብኡ ሎ ሶሻል ሚድያ ዝብል ናቱ ፅልዋ እንታይ እዩ ኣብኡ ቁሩብ ክንሪኦ ኢና ሕጂ ትዕገስ ቁሩብ እታ ማይክ ሃብትሽ ክስታይ ባግበር ኣዝኡራ ብዛዕባ መፅዓሲ እዚ እግዚኣብሔር ተፈላለዩ ደቂ ንድበና ሕጂ ሲ ኣይመስለካን ዶ ንኩሎም ደቅና ሲ ብተፈላለየ መጠን ቆፅዖንኩም ዘለና ገሊ ካብ ውላድና ትዝርፍ ተቢልናዮ ትሰምዕ ኣሎ ገሊ ከዓ ንእሽተይ ጠፍ ተበልካዮ ይደልዮ ትርድ በለ ውላድ ክበና ኽእል እዩ ክንሃርሞ ከለና ከዓ እዚ ክንድቢና ንሃርሞስ ብኻሊእ ጌርና ቁልፊ ገልምታ ጌርካ ነቲ ምሳኻ ምንታ ኣታሽ ከይኸውን ከምኡ ይመስለካን ምክንያቱ ሲ ንኩሎ ውላድና ሲ ብሓደ መንገዲ ክንቆፅዖስ ኣይመስለና እንትግባአና ምክንያቱ ዝተፈላለዩ ውላድ ስለ ዝበና ኣምላኽ ፅቡቅ ኣይ ቲንክ ፅቡቅ ሕቶ እዩ ኣይ ቲንክ ከም ርእቶ እውን ፅብእቲ እያ ምናልባት ቁሩብ ክንጥንቀቕ ዘለና እንታይ እዩ ኣድልዎ ከኣሎ ኣድልዎ ሕጂ ደቅና ሲ ብሓደ ክንሪኦም ኢና ፃዕሪ ክንገብር ዘለና እስቲ ሓደ ቆልዓ ጠባዩ ሕማቕ ስለ ዝኾነ ወይ ከዓ ጊንጢ ስለ ዝኾነ ፈትዩ ይኮነን አንተ ይሪእናዮ እቲ ቴምፐርመንት ናቱ ተፈጥራዊ ነገር ኣሎ ስለዚ ሓደ ቆልዓ ሶሻል ፍትው ኣሎ ቆልዓ እዚ ኣብ ባዮሎጂ ናቱ እቲ ጂን ናቱ ስለ ዘሎ ሲ ባዕሉ ዘምፅኦ ነገር ኣይኮነን እቲ ሓደ ቆልዓ ከዓኒ ውዑይን ሽኦልን ድሕን ኮይኑ እንታይ ትገብሮ ሕጂ እንታይ ኢኻ ክትርዳእ ዘለካ ግን ፈትዩ ድዩ ምፅይዎ ማለት ኣብ ባዮሎጂ ናቱ ኣሎ ከምኡ ተፈጢሩ ዝተፈላለየ ምክንያት ማለት እዩ ስለዚ ሓደ ግዜ እቶም ቆልዑ ሲ ዘርእይዎ ባህሪ ንኣሽቱ ከለዎ የዛረብ ዘለኹ ብናቶም ተበግሶ እውን ከይከውን ይኽእል እዩ ADHD ዘለዎም ቆልዑት ኣለዉ ዝተፈላለየ ፀገማት ዘለዎም ቆልዑት ኣለዉ ስለዚ እንታይ ምስታ ይሳቆ ምስታ ሕቶኻሲ እንታይ ኢና ክንጥንቀቕ ዘለናስ ተኣድልዎ ብጣዕሚ ከባድ እያ ይርእዩ ስለ ዝኾኑ ማለሲ ፌቨሪዝም ተርኢ ኮይንካ ቀልጢፎም ቀበብሉካ ሞ ንሶም ከኣቲ ናቶም ኮንፊደንስ ወይ ነብሰ ተኣማንነት ክህረም ይኽእል እዩ ስለዚ ተኻእለካ ማለት ምዑሩይ ዝኾነ ኣተሓሕዛ ክህልወካ ኣብ ደቅኻ ፅቡቕ እዩ ግን ከም ዝበልካዮ ቆልዓና ቆልዓ ከዓ ባህሪኡ ስለ ዝፈላለ ነቲ ባህሪኡ ክዕርዝ ዝኽእል እንታይ እዩ ንሓደ ቆልዓ ዋላ እቲ ኔጋቲቭ ሬንፎርስመንት አንተ ይጠቂሰ ነይረ ቴሌቪዥን ዘይፈቱ ተኮይኑ ቴሌቪዥን ተሕዲካዮ ዋላ ሓንቲ ትርጉም የብሉን ስለዚ እቲ ዝፈትዎ እንታይ እዩ እቲ ዘገድሶ ቆልዓ እንታይ እዩ ንዓ ተሕዲካዮ እዩ ክምሃር ስለዚ ከዓ ክፈላለዮም ይኽእል እዩ እቲ ባህሪኦም ክፈላለዩ ይኽእሉ እዮም ግን ከዓ እታ ኣድልዎ ከዓ ክንጥንቀቐላ ኣለና ክነዳልዎ የብልናን بحدا خنريه مالنا انت انا نخون لنا ما بعت مسلي ابتناي يقدمنا ابت عدمه اب كل يوم يقدمنا ذلو حجي ولا سلسه ندابلنا ولا حمش عينته عجن السخاء كمان بعد ميخا خفافيل كذا الله جي يقدمنا يشكعنا
تعد مسي نعنا دي خوم خوين زرعينا زلو وي أنا ودي 4 عامد كله خز ودي 5 عامد كله ودي 6 عامد كله ودي 7 عامد كله خز نبرني حجي دك 3 عامد يعني زوم صو زلوس نعنا دي خوم زرعينا زلوس وي عبتني عامد قال كم يوم ولدونا أبز جيزي كم يوم تخون كميل ودي كم زخون أنا أتصاب تاوانو زبط حوار له عجيت عدمس بلك عدو ردعنا له ديو وين نحن قصات صار روح نقبل كم يو حجي أبا قال حسابك كلايتي تا طب بولينج زبالكايا it's not only مدندان ترايزي كونسي تا ماسيا إن أنا بلعب تقرينيا ماسيا إنسالت ولا ما أعرف أنت كم زولوا تا بتقولوا متصرافيا جابانا ماسيا صوتاي لا لينير نفسه كيف أنا جزات ناس سقوازي وليلة سقوا طعم كون غير كان قالوا أبيك سايقن هجي أبا تا بولينج تا ماسيان قلاي ندك أنا ساو خن مهرهم كم دلنا تي من خالد سب زقبرو متصرف قال متذكر هذا ميت حتو بعد حتو عندي أنت أيو خوين إذا شكرنا خوين سمعني أتهم كل عطرة إذا يكونوا عبي زلهم نحن خنا عبل لنا بالي تردي كله جي ماسي تا كل عنتهم كلها تتكمل لا سلتسي حس كياسيل كتقصص قاب أدولسنت مالتي أي سرحني أبجلس يا عبيد لو يا عبيد إحنا لو تحساسبهم يغيروا له هجي مسؤومي خانس خا تعبل لك تزي كوينو حدا نجر نجير كايم سلزب القوت راي جبروت بلا مزنا بركة يسمعوا خا عني روميم جزي يقول الناسي زجبل كايس سمعوا خاص تقول تاتلو مالتي أدولسنت مسبز أي حدا قلعة تزبل كاي I say so tell كايو هيك سمعك this is my life this is كلك أخذ جمري مالتي حجنتها يتسقمنا مسؤوم أين عبنينا مسؤوم أين غيرنينا تقاطع عناون تمساسالي يخون تازل مدنا أبتم كل اعتذر أنا مسعابي خا ودي عسات حمشة عسوشيد شاشوات مسكونة خد قطعة فتن أيسرحني حجنتها أنا تازبل كاي أنت تا challenge خنا نازلنا نسوم قلتي فمي عابب تتحساس ومن قلن نسخة أني جنا بتاع زلمت كأنه جرى الله خامو هو fast يوم develop زقبرو shift is black هو حجي تايو أنا مبالكو تي نحنا زعبنا له دحر بايتان السوم زعابي له زلوا دحر بايتان درخب يبولون نعبنت أناسي عم أدم بس يحب يتمرت خجمر الخله بيونيفرسيتي مساعد خوسي نمجمر تاجزي سيلف كونسبت سيلف افكاسي سيلف كونفيدنس قال سميع أبي هو تي مالي لكازو لهج أبي هو تيس كلاس مسوسات كوس كم زلوا دي إزبنيرة تاي مشالو ساتهم سي تدرجات حليفو موسي أورد أصني عمون تاي مت فليت أميهم أو بس يحمزوا لهم كالج مالتي نفسه كيف مدرسة بخمي حليفهم أو بس يحمز فلتيهم نعايقن كل نقدر طعامك أنا بعلوسي استرينجي مالتي نحن ناس كومي عبينا مالتي تايز عبينا نحنا أبغانا دي خانت مقبض رأي أقول لك خدان كاترأي أقول لك مبزحته فاميلي إزبز له يونيك فاميلي كله اليوم نزنا قرات زي أدرسنا جور وزعبي وقلعود كله اليوم قل أنت يوم كدانكا أي عراق مقبخ أي تسأل برك ولا عي حج أبتدق خيط كا مست دقزات خامس ما مهارت خا تجبروا لعن تحتنكم عند يزول كماس يقول سيو شيبت قبل كازولو نتنات كتحسسبان سمعتن مالتيو أبزقن بتمت درجة بمصنعة درجة سلزو خدو أمنص كف عدمن تايد اليوم include ناقور سلزو عبيوم مالتي نعمنات عن تيوسينا بزعبا ايموشنسي سمعت كامتان قنفي لخيوتس عسرت قصر بلو مالو بنقشتهم كلهم سلزو خلط وين يتقمم دو بهيوتهم مسبسحو يتقمم مهنياتو أبسرح سمعتهم ما يقول صنيهم حسابهم موش تجيرهم ولا حريقهم كلهم زي حرق خوينهم خدو خيلو مالو سيستم مالتي انت يا خبلك هذا اللي حجي نحنا زعبنا له دحر بايتاس مزسي
درخب يبولن حجن حسيو نعنا أنتي جاند خوننا زلوا مالتي دكنا خاني إذا سيستم زي زعب يوم زلوا نزل نقرات إذا نحوز يوم زعب زلوا مالتي حتى individualism سي individualism بحتى ونت بحتى بحال بتقرنيا individual مخالمش سيستمي أبز خيروا نسيهم كم مهار زوعلو حجم صعبيو نصهم مخاني من سولتو extend family دو تبلو concept نعد خازو لو قلب أكردومني ولا اختردوم تفتن كاس كردو ويقولني مهنياتو سيستم زعب يوم زول انتاي individualism بولدو تخون لك aggressive تخون لك بزخون يكون قبل الكتب لك سيستم كوم يزعبيك حجن احنا كولكتيف زخون تعابينا عابينا بس انا بيني كيرئ كاب محازا مزانا زورخت مشلاس وين عوف وين ونشوف لها برخت بالك خرتيمكم خرتيمكم كفبلها كولكتيف يو بحباري خات عبنبر بين خات عبلك تسعرنيها ابز كن بينه يوم زعابي زلو مالتي حجي انت يخبر كونفليكت فترافت ناين اسنه عدمه بزياده نرينا افتا ماسيا خمت اي زرس اخوان ماسيا صرف تراي ريليشنال اجريشن صرفيو قالاتي بولينج كاو عبي يا بولين تايو كاب محازو خاون مفلاي يالو اجي حدا على غزي ذكريها دغزاو تخادحن تبوس مالتي تي اورادحن صليكا نتم قالتي نغروم نخلو بملتا غزاو تصلاكا اجي متو موص انتسد تحلف كلها صرفها كابت مسمس لا صرفها مالتي اجي بولينيز كم كونسبت مالتي غفح اب صرف ترا يكونن تحصر ነገር አይኮነን غفحيو كاب محازوتكا مفلاي يالو ايزوليشن مسمع አሎ كلهم جروب كينام أجنس نات كاي يخدو حجين تايت صعبينو خبيدي مالتي حجسي من البعض تماسياسي أكلت بوليني هذا أمبر نسات رئيس خلتي كونتن جن قال كتر خبر الله خابت عم خبادي عمل مدن دان هالو أنت هالك باسل مدحال هالو مش دار هالو وبزحنا قرأت حزين مالتي جوبز نمان قدو بمنتين صحاح هم قالك لنفسه بمنتين كأيو مزمور 110 شعتين زي عدم سنة أزيو خبيديو سنة عدا نا تبعلنا عاوينا سنة ناي مخانو سنة عدم زحلفنا علنا أفلوتو قال أفلوتو علنا مالتي من البعض تي نحنا زعبنا له بايتا كيد كاسي وتي خيط وتصنيها عبيد كاسي كابت خبابي خا يتوصنيها تي كلس يقوا صركاي ابزي قلايو وقيانوسيو مقواصر زبال نغرات يلن حنساب انت وصيوت عدمه ادفا سلازخونه او وقيانوسيو مالتيو اتي زلو كترخبونا شغاري مالتيو حجي تنقسنت عدمه كبيد غبرو اب سدت بز نغرات زيو نقسنت عدمه زدفو ثلاثه نغرات وي صلوا زحدرو ثلاثه نغرات اللهم حدا ناكلنا قممات وي هورمونس يوم ازي زخونه يكون منستي بز مسرح زحلف قدنيو برچ ايكونن مالتي هورمونس ملوواط يمص بفلاي كاني كلتا هرمونس አለው ናይ ወዲ ቴስቶስትሮን ናይ ጓለካ ኤስትሮጅን ዝበሃሉ ማለት እዩ እዚኣቶም እቶም ድርኽቲ ዓበይቲ ሆርሞናት እዮም እምበር ካሊእ ማልያ ዘይብሎም ሆርሞናት አለው ስለዚ እቲ ምልውዋጥ ናይ ቀመማት ኣብ ውሽጢ ኣካል ዝኸይድ ንሱ ዘምጽኦ ኣካላዊ ለውጥታት ንሪኦ ነገር እዩ بقدام نريهم نجارات اللو أبدأ كنستيو ورحاو صقياتن ممسا وموسا قولن مقفح زيتات أكلاو لو تات نريه ودات كأنج حموسا ديو دمسخا مقرنا عديو خالي نجارات كان نري إذا حجي بدوش تخوي نزدوف أزولو نزين تايت هرموني سلازي ناي هرمون ملوات كاب سمعت كاب ملوات اللو السمعتون يدوفو أي مالتي بفلاي كامس صوتاوي نجارات كم مسقاوي ركبات مسل نجارات قطتها زغنا ركبات على يجيب وشتهم زدف زلوا نجار على كلاي ناي مزان وصلوا وين عرقنا ناي محزن صلواي نعبي متس نالبات تاب ميدل سكول كله يزجمر
ኣብቲ ቀዳማይ ክፍሊ ገለ ከለዉ ሶኒ ዝሓዝዎ መሓዛ ዓርቢ ባእስዎ ማእሲ ዝቀያየር ነገር እዩ ማለት እዩ መሓዛሲ ነዊሕ ሒዙን እዮም ዓርካ ነዊሕ ሒዙን እዮም ብዝተፈላለየ ይበኣሱ ይዕረቑ መዓንቲ ፍሬንድ ዝበሉካ ፅባሕ ተባኢሶም ሓድሩ ከምኡ እዩ ሂወቶም ሚድል ስኩል ቁሩብ ክስታይ ናኾነ ኸይድ ክፍለዩ ይጅምሩ ኣብኡ ይጅምር ድሕራይ ኣብ ሃይ ስኩል ምስ ከደ ከዓ ዝያዳ ናተረረኸ ይትዕርክነት ማለት እዩ ኣብ ፅልዋ ክንብል ከለና ናይ መሓዛ ኢንቲሜሲ እውን ኣሎ ሮማንቲክ ሪሌሽንሽፕ እውን ኣሎ ኣብ ሃይ ስኩል እንደውም እኳ ኣብ ሚድል ስኩል እውን ይጅምሩ እዮም ግን ኣብ ሃይ ስኩል ከዓ ናበዝሐ ይኸይድ ማለት እዩ ሳልሳይ ፅልዋ ማሕበራዊ መራኸቢታት ወይ ሶሻል ሚድያ እዩ እዚ ከዓ ሳልሳይ ሓይሊ እዩ ማለት እዩ ሕጂ ከም ወላዲ ምዞም ሰለስተ እዚኦም ኢኻ ክትጋጮ ትውዕል ማለት እዩ ሓደ እቲ ሆርሞን እዩ ምስ ወላ ሓንቲ ትገብሮ ነገር የለን እቲ ናይ መዛኑ ፅልዋ ወይ ፒር ፕሬሽር ዝብልዎ ከመይ ኢልካ ትሕዞ ብጥበብ ርእሱ ዝኸኣለ ቻሌንጅ እዩ እቲ ሶሻል ሚድያ ከዓ ኩላ ዓለም ወላ ፃዕዳኣ ፀላማ ወላ እቶም ዝፈጠርዎ ተሸገሮም ሕቶ እዩ ሶሻል ሚድያ ክንሪኦ ኢና ማለት እዩ ስለዚ ዕድመ ንእስነትን ደረጃ ተሓሳስባንም ብቲንኪን ንጀምር ኣብቲ መእተዊና እንታይ ኢና ነርና ንሓደ ቆልዓሲ መንፈሳዊ ዕቤት ኣተሓሳስቡ ዕቤት ስሚዕታዊ ዕቤት ኣካላዊ ዕቤት የድልዮ ኢና ንብልና ስለዚ ኣተሓሳስባ ናይ ሓደ መንእሰይ ወይ ቲንኤጀር እንታይ እዩ እንታይ እዮም ዝሓስቡ እምሮኦም እንታይ እዩ ዝሓስብ እዚ ስእሊ ምናልባት ብዝቐለለ ስእሊ ናይ እምሮ እዩ እዚ ቅድሚት ትርእይዎ ዘለኹም እዚ ማለት እዩ እዚ ካብዚ ከባቢ ዘሎ ብምሉእ እዚ ፕሪፍሮንታል ኮርቴክስ ዝበሃል ማለት እዩ እዚ ንኽትሓስብ ፕላን ንኽትገብር መደባት ንኽተውፅእ ውሳኔ ንኽትውስን ኩሉ ነገር ኣብዚ እዩ ዝፍፀም ኣብ ፕሪፍሮንታል ኮርቴክስ ማለት እዩ ስለዚ ሓደ ነገር ሓሲብካ ክትውስን ድዩ ኩሉ ነገራት በቃ እዚ ሲኦኤ ናይ እምሮኻ እዩ ዲሲሽን ሜኪንግ እዩ ስለዚ ኩሉ ዝመፅእ ሓበሬታታት ናብዚ ዝእከብ ኣብዚ ኢኻ ውሳኔ ትውስን ኣብ ማእከል እዚኣ ትርእይዋ ኣለኹም ኣብዚኣ ፖይንት ዘላ እዚ ማእከል ማለት ሊምፒክ ሲስተም ዝብልዎ እዚ ከዓኒ ኢሞሽናል ናይቲ ስምዒትካ እምሮ እዩ ማለት እዩ ሕጂ እምሮ ብክልተ ድሕን ከፍ ኢልካዮ ኮንሽስነስ ኣሎ ኮንሽስ ዝኾነ ማይንድ ኣሎ አንኮንሽስነስ ዝኾነ ማይንድ ኣሎ እዚ ብስምዒት እዩ ዝድፋእ እዚ ከዓኒ ብሓሳብ እዩ ዝድፋእ ማለት እዩ ኣብዞም ክልተ እዚኦም ከዓ ኩሉ ሻዕ ረፅሙ ኣሎ ዝሰዓረ ይስዕር ማለት እዩ ስለዚ ኣሜግደላ እዚኣ ትርእይዋ ኣለኹም ክንዲ ዓተር እያ ትኸውን እታ ሸይፓ ዓተር እያ እውን ትመስል ኣላርም ሲስተም ናይ እሙረና እያ እጂ እዚኣ እንታይ እዩ ስራሓ ዝኾነ ደንጀር ነገር ክትርኢ ኮላ ዝኾነ ነገር ክርኢ ከሎ ኣላርም ትሰድድና ሙሉእ ብሬን ደን እዚ ፕሪፍሮንታል ኮርቴክስ ነቲ ዝመፃ ሲግናል ኣማእኪሉ ዘገድስቲ ኮይኑ ይቕበሎ ተዘይገድስ ከዓ ይነፅቆ ስለዚ እዚ ማቹር ትኮይንካ ኣብዚ ኣብ ኣተሓሳስባኻ ማለት እዩ በዚ ዝመፅእ ብስምዒት ተገፊኡ ዝመፅእ ነገር ዝኾነ ይኹን ሓበሬታ ኣብዚ ኣማእኪልካ ናይ ምውሳን ዓቕሚ ስለ ዘለካ ንስምዒትካ ትቆፃፀሮ ኣለካ ማለት እዩ እዚ ተተቆፃፂርካ ከዓኒ ብስምዒት ትውስን ማለት እዩ ኢሞሽናል ሕጂ ኣብ መንእሰያት ዝርአ እንታይ እዩ ኣብዚ ወሰኽ የርእዮም ኣብዚ ፕሪፍሮንታል ኮርቴክስ ናብ ፎርማል ቲንኪን ኣትዮም ኣለዉ እቲ ፎርማል ቲንኪን እንታይ እዩ ኢፍ ዘን ዝብል ሕቶታት እንተታት የብዝሕዮም መንእሰያት ከምዚ ተገይረስ ከምዚ ክኸውን እየ ዝብል ኦረዲ ኣማዕቢል በለው ኣለዉ እዚ ከዓኒ ብሆርሞን ስለ ዝድፋእ ብጣዕሚ ሓያል እዩ ኣብዚ ዕድመ እዚ ሕጂ ሓደ መንእሰይ ኮፍ ኢሉ ክዕለካ ከሎ ፅቡቕን ሕማቕን ፈሊ ይፈልጥ እዩ በስተ ተሰቲኻ ከምዚ ሽግር ከምፅእ ክእል እዩ ፓሪቲ ከይድካ ምስ መሓዙትካ ከምዚ ፀገማት ከምፅእ ክእል እዩ ፀገም ይብልን ኮፍ ኢሉ ክዕለካ ክእል እዩ ግን ተመሊሱ ገብሮ ወይ ስፒድ ምውሳኽ ኣክሲደንት ከም ዘምፅእ ይፈልጥ እዩ ኮፍ ኢሉ ክዕለካ ከሎ ከምኡ ክብለካ ክእል እዩ ግን ገብራ እዩ ከይዱ
ንዓይ ዝገብራ ንምንታይ እዚ እዩ ስዕሮ ዘሎ ማለት እዩ ሶሪ ጎይሓድ ስለዚ እቲ ክሳይ ስዕሮ ኣሎ ማለት እዩ እቲ ኢሞሽኑ ሲ ሓያል ስለ ዝኾነ ብሆርሞን ከዓ ስለ ዝድፋዕ እንታይ ይኸውን ሓደ ነገር ሕማቕ ምስ ገበረ ጣዓስ ከይዱ ግን ገብራ እዩ ሳኻ ኮፍ ኢሉ ክዕሊ ከሎ ግን ሳዕቤን ናይ ሴክስ እንታይ እዩ ሳዕቤን ናይ ድራግ እንታይ እዩ ሳዕቤን ናይ ዝኾነ ይኹን ሕማቕ ባህሪ እንታይ ምዃኑ ኣይጠፍኦን እዩ ሓደ መንእሰይ ኮፍ ኢሉ ክዕለካ ከሎ ኖርማል ከም ኣዳል ክዕለካ ክእል እዩ ከይዱ ግን ይገብራ እታ ዘይደልያ ነገር እዩ ዝገብር መንእሰይ ስለዚ እዚ ውሽጣዊ ድፊት ከም ዘሎ ክርዳእና ኣለዎ እእምርኡ እውን ይደፍኦ ከም ዘሎ ክርዳእና ኣለዎ ስምዒቱ ብስምዒቱ ምራሕ ከም ዘሎ ክርዳእና ኣለዎ ሓደ ነገር ማለት እዚ ፒር ፕሬሸር ዝብልዎ ሕጂ ተኻልኣይ ማለት ሕጂ እቲ ናይ ሆርሞን ንሕና ዋላ ሓንቲ ንገብሮ ነገራት የለን ካብ ቁፅፅርና ወፃኢ እዩ ኣብ ውሽጦም ዝኸይ ዘሎ እዩ ጥራይ ክንርድአሎም ኢና ዘለና መንእሰይ ኮይኑ ሲ ብውሽጡ ድፍኢት ይመፆ ከም ዘሎ እቲ ድፍኢት ከዓ ብሆርሞን ዝተፀልዎ ወይ ከዓ ተደፍአ ፅልዋታት ምዃኑ ዝወስኖም ውሳኔታት ከዓ ካብኡ ተበጊሱ እውን ክኸውን ከም ዝኽእል ኣብ ግምት ምእታው ጥራይ እምበር ንዑ ክትቆፃፀሮ ይትኽእልና ሆርሞን ግዜኡ በሊዑ ናቐነሰ ክኸይድ እዩ ምስ ዕድመ ማለት እዩ እቲ ካሊእ ዝመፅእ ናይ ዕርክነት ፀቕጢ እዩ ፕሬሸር እዩ እዚ ንሪኦ ዘለና እቶም ንሪኢኹም ብሓንሳብ ኣለዎ እሱ ተፈልዩ ኣሎ ማለት እዩ እዚ እንታይ እዮም ዝገብሩ እቶም መንእሰያት ናናቶም ኣብዚ ሚድል ስኩል ዝጅምር 5 4 ኮይኖም ግሩፕ ኣለዎ ግሩፕ ኣለዎ ሰብ ክሊክ ይብልዎ ወይ ከዓ ጉጅለ ሕጂ ናይቲ ጉጅለኻ ባህልን ልምድን ተዘይተቐቢልካዮ እንታይ ትኸውን አይዞሌሽን ሕጂ ደቅና ክኸዱ ከለዉ እንታይ እዮም ዝሓዝቡ ዘሎ ብሓደ ወገን ናይ ስድሮኦም ምኽርን ሓሳብን ሒዞም ኣለዉ ኣትሒዝካዮም ኣለኻ እቲ ብትምህርቲ ከዓኒ ናቶም ግሩፕ ፈጢሮም ከዓ ናቶም ባህል ኣለዎም ስለዚ ብዚ እንታይ ይፍጠር ዳይለማ ማለት እዩ ነየነዮም ነቲ ብፆቶም ዝብልዎም ወይ መሓዝቶም ዝብልዎም ድዮም ክሰምዑ ወይስ ናትካ እዮም ክሰምዑ ሕጂ እንታይ ይመፅእ እዚ ፅልዋ እዚ ገዚፍ ፅልዋ እዩ ፒር ፕሬሸር ኣዝዩ ወሳኒ ነገር እዩ ኣብዚ ዕድመ እዚ ግን ናህና ተራ እንታይ ክኸውን ዘለዎ ብዚ ኣተሓሕዝኡ ማለት እዩ ከም ዘሎ ፈሊጥና እንተደኣ ንሕና ዕድል ዘይሃብናዮም ሽግራቶም ምሳና ክዕሉ እንታይ ኢና ንገብር ምስ ዝመሽመይ ትኸይድ ከምዚ ትኸይድ ከምዚ ትኸይድ ይበዝሖም እሞ ምሳኻ ርሕቐት ይፈጥሩ ጋብ ይፈጥሩ ናብ መን ይፅግዑ ናብ መዛኖም ይፅግዑ ዕድል ጌርካ ንፉዓት ተምሃሮ ንፉዓት ጠባዮም ፅቡቕ ዝኾኑ እንተደኣኒ ዕርክነት ገይሮም እቲ ዕርክነት ይጠቕሞም እዩ እቲ ሕማቕ ነገር መብዛሕትኡ ግዜ ምስ ዘይናቶም መዛንኦም እዮም ዕርክነት ዝገብሩ ኣብ ከምሳ ዝፈጥሩ ማለት እዩ ሕጂ ፒር ፕሬሸር ኣዝዩ ሕማቕ ዕርክነት ንፅቡቕ ልማድ የጥፍኦ እዩ እጂ ከመይ ዝበለ መንእሰይ ከመይ ዝበለ ዕድመ ዘሎ ኩሉ ነገራት ብትምህርቲ ንፉዕ ብጠባዩ ፅቡቕ ዝነበረ ናብቲ ሓደ ክኸይድ ይኽእል እዩ በዚ ናይ ፀቕጢ ናይ መንእሰያት ማለት እዩ ስለዚ ኣብዚ ከዓኒ እንታይ ኣሎ ክንርድኦ ዘለና እቲ ስምዒታዊ ሕጂ እቲ ሆርሞን ስለ ዘሎ ኮንፊዝ ይኾኑ እዮም ማስ ይርብሾም እዩ ዘሎ እቲ ሆርሞን ሕጂ ርጉእ ዝኾነ ሂወት የብሎምን ሓደ መዓልቲ ኢሞሽናል ዝኾኑ ንፅባሒት ኖርማል ዝኾኑ ሕጂ እንታይ ግዳያት ክኾኑ ብቐሊል ይኽእሉ እዮም ማለት እዩ ምክንያቱ ስቴብል ዝኾነ ክሳይ ስለ ዘይብሎም ይናወፁ ስለ ዘለዉ ናይ ዕረኽቶም ነገር ክሰምዑ ዋ ስድራኻስ ከምዚ ኢሎም ክልኩሉኻ ስሊፕ ኦቨር ፓሪ ከመይ ገይሮም ክልኩሉኻ ድሕኒ ኢሎም ሞ ገለ ነገር ዝጎደሎም ኮይኑ ስለ ዝስምዖም እንታይ ይገብሩኻ ናብቲ ሓደ ክኸዱ ይኽእሉ እዮም ንስኻ ከምዚ ናፅነቶም ትኽልክሎም ዘለኻ ኮይኑ ክስምዖም ይኽእል እዩ ማለት ሕጂ ኣብ ቀፃሊ ዝኾነ ኣርጊመንት ይኣቱ ጀብዚኣ ዕድመ እዚኣ ትቐልቀል እንታይ እያ መብዛሕትኡ ግዜ እዚ ምክታዕ ይፈትዉ እዮም ዝኾነ ነገር ከምቲ ቀደም ሕጂ ከምዚ ኢልካዮም ምስ ኢሎም ሰሚዕሜኻ ዝኸዱ ዝነበሩ ከምኡ ይኮኑ ሕጂ ናቶም ፖይንት ኦፍ ቪው ኣለዎም ሕጂ እንታይ ክገብሩካ ጀምሩ ቻለንጅ ክገብሩካ ጀምሩ በተሓሳስባ ማለት እዩ ንስኻ ኣብዚ ኮንካ ንኣፍሪቃ ኢኻ ዓብኻ ኣይትፈልጦን ኢኻ ከምታ ዘረባ መፅእ ማለት እዩ ንስኻ ክትሓርቕ ኢኻ
ስለዚህ ምሳኻ ዝነበረ ዊንዶው ወይ ካ ዘራኸብ ዝነበረ መትረብ እንታይ ንኾነ ኸይ ናላሕልሐ ናብ ዕሩኽቶም ናብ ሰምዑ ይኸዱ ማለት እዩ እዚ እቲ ፀገም ዝመፅእ ስለዚ እንታይ ኢና ክንገብር ዘለና ኣብዚ እቲ ናይ ንእስነት ዕድመ ክኣቱ ከለዉ ኣብ መንጎ እቲ ፍሪዶም ዘለዎም ኣብ መንጎ እቲ ደረት ተቐምጠሎም ክሰግርዎ ዘይክእሉ ነገራትን ዘሎ ረፅሚ ብሓደ ወገን ንሳቶም ናቶም ናፅነት ክእውጁ ደልዩ ኣለዉ እቲ እምሮኦም ከዓ ንኮንሲኮንስ ሳዕቤናትን ገለን ስለ ዘይርድእዎ ፈሊጦ መሊኦም ናይ ስድሮኦም ምኽሪ ይሰምዑን እዮም በቲ ሓደ ወገን ከዓኒ እቲ ደረት ተቐምጠሎም ከዓኒ ንኸይሰግሩ እንታይ ክትገብር ኣለካ እዩ ኣብኡ ዝመፅእ ትበኣሲ ማለት እዩ ስለዚ ፅዋ መዛኑ ዘይተርፍ ናይ ዕቤት መስርሕ እዩ ፈቲና ፀሊእና እቲ ፒር ፕሬሸር እቲ ናይ ዕሩኽ ናይ መዛና ፀቕጢ ክመፅእ እዩ ዓይነቱ ይፈላለ ብዙሑን ውሓዱን ይፈላለ ዓይነቱ ይፈላለ ምር ኣብ መወዳእታት ፀቕጢ ኣሎ እቲ ፒር ፕሬሸር ኣሎ ኣብዚ ዕድመ እዚ ይህን ምህን ክብሉ ዓቕሚ ናይ ተሓሳስቦም ስለ ዝፈቅድ ኣብ ኢንህን ሃባን ምእማን ስለዚ እንታይ ኢና ክንብል ዘለና ሕጂ እቶም ቆልዑት ከለዉ ንፈልጦም ኣይኮኑ ዘለዉ ሕጂ ተቐይሮም እዮም ናቶም ዓለም ኣለዎም ናቶም ኣተሓሳስባ ኣለዉ ስለዚ እቲ ፎርማል ቲንኪንግ ኣትዮም እዮም ኢፍ ዘን ዝብል ኣትዮም እዮም ሕጂ እንታይ ኢኻ ዘለካ እቲ ናትካ ስልቲ ናይ መቕፃዕቲ ናይ ኣተሓዛዛ ክትቕይሮ ኣለካ ዝያዳ ናብ ምዕዶን ናብ ምኽርን ኢኻ ከተትህብ ዘለካ ሕጂ ዝዓበየት ክትገብራ ዘለካ ነገር እንታይ እዩ ፅኒልካ ክሰምዖም ኣለካ እታ ዝኸፍአት ነገር ትሃፕ እንትኾን እንታይ እታ ዊንዶው ዘላ ናትካ መትረብ ምዕፃው እያ ከመይ ውዒልካ ፋይን ካብኣ ንላዕሊ ይዛረብካ እንታይ ውዒሎም ምስ መን ውዒሎም ትፈልጦ ነገራት የብልካ ሕጂ እቲ ውሽጦም ዘሎ ዝኸይድ ዘሎ እንተዘይፈሊጥካዮ ብኸመይ ከተዕርዮ ትኽእል ማለት እዩ ሕጂ ኣብ ምንታይ ኢኻ ክትኣምን ዘለካ ሓደ ኣብ ምስማዕ ክሰምዕ ክትኽእል ኣለካ እንታይ እዩ ሽግሮም እዚ ሕጂ ዝጅመር ዘይኮነ ብዓንቱ ብንእሽቶኦም እውን ናኸስኮስካዮ ትመፅእ ነገር እዩ እዚ እንታይ ዝበሃል ሒዝካዮም እንዳ ሻሂ ምኻድ ድዩ በይኖም ደይቲን ዝብልዎ ብዝዓዲ ማለት እዩ ከምኡ ልሚድካዮም ተፀኒሕካ ይቐለልካ ማለት እዩ ሃንደ ብዝመፅእ ነገር ኣይኮነን እዚ ምሳኻ ሲ ናይ ኢንካን ሃባን ልምዲ ክፀንሖም ኣለዎ ስለዚ እዛ ናይ ኢንካን ሃበን ከም ቅብል ትወሲድካ ሓሳቦም እውን ስለ ዘፍቅደሎም ማለት እዩ ኣብ ህንካን ሃባን ድሕን እቲኻዮም ኣትሊስት ዝወዓልዎ ሓሳብ ናይ ዕሩኽቶም ዝብልዎም ትዛረቡካ እዮም ዓርከይስ ከምዚ ኢልኒ ወዲቲንግ ማሲ ኣብዚ ክፅበዮ ዘለካ ስትሬንጅ ዝኾነ ሕቶ እዮም ክሓቱኻ ብጣዕሚ ኣሸጋሪ ዝኾነ ሽዑ ንሽዑ ክትምልሶ ዘይትኽእል ንምንታይ እዩ ቅድሚ መርዓ ሴክስ ዘይፍቀድ ምክንያት እንታይ እዩ ብለካ እንታይ ኢኻ ኽልካ ክትምልሰሎም ማስ ቻሌንጅን ዝኾነ ሕቶ እዮም ክሓቱኻ ምክንያቱ ዕሩኽቶም ክብልዎም ዝውዕሉ ስለ መሊኦሞ ዝመፁ ግን ፅቡቕ ነገር ተዘዛሪቦምኻ ግን ንስኻ ንኽተረድኦምን እንካና ሃባን ኢንጌጅመንት ክትኣቱን ስለ ዕድል ዝኸፍተልካ ንዓኻ ከዓ ኦልሬዲ ከም መኻሪ እቲ ፍቕሪ ኣብ ቦትኡ እቲ ቦንዲን ኣብ ቦትኡ ስለ ዘሎ እቲ ሳዕቤን ከይገፍሖ ከሎ ንምእላዩ ዕድል ህበካ ማለት እዩ ኣነ ዝበልክዋ ግበር ተዘይጌርካ ኢልካ ዘረባ ድሕን ኮይኑ እንታይ ይኸውን ሚንስ ኣለዎ ሕጂ ደገ ዝውዕሎ ምስ ዕሩኽቱ ዝውዕሎ ካብ ወፂኦም እውን ዝተፈላለየ ኤክስኪዛት መዓት ኣለዎም ፕሮጀክት ናይ ሓባር ኣለና ክብሉካ እዮም ከምዚ ዶ ክብሉካ እዮም ኣብ ሞል ክንራኸብ እዮም ብዙሕ ነገራት ከምፅእ ክእሉ እዮም ድሓር እውን ፓርታይም ስራሕ እውን ክሰርሕ ክብለካ ክእል እዩ ኣበይ ኮንካ ካ ትቆፃፀሮ ማለት እዩ ስለዚ እታ ሜላኻ ክትቕይር ኣለካ ናይ ኢንካና ሃባን ከም መደብ ክትሕዞ ኣለካ ንዕኦም ከዓኒ ኣትሊስት በቲ ደረጃ በፂሖሞ ዘሎ ዕድመ ሪስፔክት ክትገብሮም ኣለካ ወላ ይተቐበሎ እቲ ናቶም ሓሳብ ኣይተቐበሎ ግን እቲ ናቶም ኦፒንየን ኣፕሪሽት ክትገብሮ ኣለካ ሓሳቦም ክገልፁ ምኽኣሎም ዳሕራይ ብዙሕ ግዜ ንገዮ እንታይ እዩ መዓልታዊ ወቐሳ ኣብ ገዛ ክመፁ ከለዉ ብንእሽተይ ብደቀቕቲ ንኣሽቱ ነገራት ቀፃሊ ንወቕሶም እንተኮይንና ተገዛሲ ናብ ቶክሲክ ነገር ይቕየር ማለት እዩ ገዛ ክመፁ ስፅሎ ስለዚ እንታይ ኢሎም እዮም ክመፁኻ ማለት እዩ ማስ እንታይ እዩ እቲ ዕድመ እቲ ሆርሞን እንታይ ዝገብሮም ስቲሙለስ ይደልዮም ማሲ ኢንጌጅ ዝገብሮም ኤክሳይትድ ዝገብሮም ነገራት ክርእዩ ገለ ይደልዩ እዮም ማለት እዩ ከምኡ እዩ እቲ ዕድመ ዝደፍኦም ንስኻ መፂኻ መዓልታዊ ድሕን ትደቕሶም ኮይንካ ሞ ሕማቕ ዘረባታት ጥራይ ትዛረብ ኮይንካ ጠቅምን ዘይጠቅምን እቲ ኢነርጂኻ ሲ እቲ ማለት ሆምወርክኻ ይሰራሕካን ከምዚ ዶ ክኸውን የብሉን ዝዓበየ ነገራት ኣሎ ዝዓበየ እሹ ብድሕሪት ኣሎ ኣብኡ ኢኻ ከተድህብ ዘለካ ማለት እዩ
ስለዚ ተኻለካ መፀን ዌልካሚን ዝኾነ ክሳይ ክህልወካ ኣለዎ ኣብ ትኽእለሉ ግዜ ክትመክርን ክትምዕድን ኣብ ዘድሊ ግዜ ክትገንሕ ሓላፍነት ወለዲ ምዃኑ ዘይምዝንጋዕ ክትመክርን ክትምዕድን ከም ቀዳምነት ውሰዶ ግን መግናሕ ዘድልዮ ግዜ ኣሎ መስመር ድሕን ስሕትሎ ኮይኖም መግናሕቲ ድዩ መቕፃዕቲ ድዩ ክመፅእ ኣለዎ ትደረትካ ክትሕንፅፅ ኣለካ ግን ዝበዝሕ ግዜኻ ግን ኣብ ምኽርን ኣብ ማዕዳን ክትሕልፎ ኣለካ ማለት እዩ ስለዚ ኣብ ትኽእለሉ ግዜ ክትመክርን ክትምዕድን ኣብ ዘድሊ ግዜ ግን ንህይወቶም ኣብ ሓደጋ ዘእቲ ኩነታት ድሕን ኣለዎ ኮይኑ صباح نقوم مستمعرتهم زخدوا زلوا جوا من قد خيرهم عبد فؤاد حن زهدوا له خيرهم السيجنالات تاريخها بتشبتي زين you have to stop it تزي كوينو إذا كنت أنت فرق ساعات دونجي خمس إخا خمسة دحين كوينو أنت بقى خامنو مع التزوعل زين نرحقوا زخدوا صعبين نقفيه كوني سلز صعبين نقول كل مهارة زلنا أنتاي مخرن معدن أزيو أقداسي ولا مستناتهم حسب تزي تردد أخا أتليس كن كوفيلك حسابهم سميعها أوكي نسخة بخمس تري لها أنا جن بخمس يزريو زيارات مكرر للنبي هوت الكحت مغروم كلها ولا أبتيش وان ديسم وخانت موصل زي حزوة كزارهم كلها maybe they will ignore you وزع أكشنات كري خاخوليا من ساعتهم جن أوشتهم يتولوا أوشتهم يسلاسولو تطلبهم زلها نقرات وشتهم يسلاسولو صباح نقول أبي هوتكم عين فتنات متصم كله كتقوم اليوم لذا كيس الكخابة زريو هذا لو رياكشن كي سنبتك أتي برينسيبل نايم صحاب قدوس نهوت برينسيبل ممرحي تمهرو مال كامالتيم قلنا شلل كنا ولا زين خل نتاعي حجي إلى اعتذرت من بار عزياء قداسيتها تم جمرت هذا فترة عن تيرين هنا كل شيء تنات كحنسات فتحنسات عليك كسابي خاطف كدلهم أبي خاخ أدو تبلهم نسخات فلت عليك حجي نابنت دكنا خاف تمرت مسوسنا أبي يخدو ميدل سكول يزارب زول حجي elementary is easy خاف تمرت واتس بيك تقولهم جزء خاطهم صوب ميدل سكول لوت زبالي بدحريو بزح نقرات هالو بس جروب بروجكت له مسعرقتهم زرخوا بولو بزح نقرات جزية زهد فوقلو جزنتات هالو جزية له نساهم تقوم له تا ويندو تيا إذا ويندوز ياخد عبسان لك مسوسو خابت مرتي نسخة قيد كابيك تقبر مالك نابنت باس تبصو تاني عفت باس انت يقبر يتفلني انت يزر رباي مس ريليشن شيبز فتر شعويوت رومانتيك ريليشن شيب ابعد قنا عدما يمزلو قن زدفافوهم بزح نقرات سلازلو اذا عدما زي دقخا خابت مرت مسوسو نابي يخدو مفلات ازي وساني سلازي زيا ابي وعلوخه مسعرقتهم سابي مسوعلو اليوم مول دروب جرمو أو أزوم بيو سبعة الله ولد الله أو يوقفت مولا يوصني دوم دروب ماس كم زبلكم إيه مسعرقتهم كرا خوون socialization كجبرو أتعدمه وندافعومي كل كلهم ونا يدخلنها كنترول ميكانيزم يبلكن بزح نخالات على اللوم على كتوك أمول زخولو بروجكت اللي حبار كجبريته لما هنتا خاط لهم بروجكت قارت خوف كل جزاء خط بلوي تلنا أباسي خاطعته جن دروب غير كام أتليست نو أبيل لو مس من يوم زوج زلوا من يوم عرقتهم تخيل كاو أنتم عرقتهم بحريهم من تايوم حربايتان أتوم بيتسب من تايوم أبتجزانا بيتسب بتدقهم تايم زجور مس من يوم زوج تاي زخول بحري ناي مسنع حلفنا تلا كمان سلز تايم مسواتو حلوه مالك أبزعد مزيد حين شلل ملاليل كايو بزوح نقدر كجبر خليهم أبتنزل له أكل 3 ساعات بزوح نقدر كبلا شوف خليهم أما حبرا مراقبيتات كن رؤينا على حراي السوشيال ميديا السوشيال ميديا خاني كتعطوا لهم كتخلى لك حجن ريو حتى عدمن السنة حتى من الناتني مالتي زي identity formation دي عدم زي حتى من النت من السي أنا مني إلي إذا حدد أنا ماني إذا بالحطة ما تصومين تايو حجين مجمر تاجزي ريفلكت خجبرو يجمرو مس نفسهم كزارو دحين أبغى زعات يوم جزية تطفو دحين كوينهم unless alarming تزي كوين تبزيحو جلس مش على ملكات تزيريهم دحاني تسقم يقولونكم وانا أبغى زعات يوم بينهم كونوا خلون دايم زحزلو بس نقصهم يوم زارو بزلو
ንመጀመርታ ግዜ ሕጂ ንውሽጦም እዮም ጥሙስ ዘሎ ኣነ መን እየ ዝብል ሕቶ ክምልሱ ግዜ ሰልፍ ቶክ ማለት እዩ ይዛረቡ እዮም ምስ ነብሶም ስለዚ እዚ ዕድመ እዚ መንነት ወይ ከዓ አይደንቲቲ ኣገዳሲ እዩ ሓደ እቲ ሴክሹዋል አይደንቲቲ እዩ እዚ ኦብቪየስ እዩ ሴክሹዋል አይደንቲቲ ናቶም ክፈልጡ ደልዩ ጾታዊ መንነት ማለት እዩ ካሊ ናይ ስራሕ ኬረር አይደንቲቲ ኣሎ ሕጂ ካሌጅ ኣትለኹ እንታይ እየ ክገብር እንታይ ዓይነት ስራሕ ክምሻሎ ኢሎም ክሓቱ ባህርያዊ እዩ እዚ ኩሉ መንእሰይ ዋላ ጻዕዳ ይኹን ጸሊም ይኹን ዝሓልፎ ነገር እዩ እዚ መድረኽ እዚ ንዓና ዝኸብደና እንታይ እዩ ምስኡ ከዓኒ ናይ መበቆል አይደንቲቲ ሕቶ ይመጾም ማለት እዩ ሕጂ ስጋ ብሚድል ስኩል ስለዚ ስጋ ኣብ ሚድል ስኩል ምስ በጽሑ እንታይ ክገብሩ ጅምሩ ሂንዲ ምስ ሂንዲ ናይጄሪያ ምስ ናይጄሪያ ኤዥያ ምስ ኤዥያ ግሩፕ ክገብሩ ጅምሩ ንመጀመርታ ግዜ ሕጂቶም ቆልዑት ኣብ ቀዳማይ ደረጃ ከሎ ብዙሕ ሕቶታት እዚ ኣይመጾምን እዩ ኣብ ሚድል ስኩል ምስ ኣተው ግን ነናቱ ጉጅለ ምስ ረኣዩ ኣዌርነስ መጽእ ማለት እዩ ኣነ መን እየ ዝብል ሕቶ ይመጽእ ድሕራይ ኣብ ሃይ ስኩል ምስ ከደኻ ናገደደይ ዝኸይድ ሕቶ እዚ ስለዚ እዚ ነገር እዚ ከም ዘሎ መበቆላዊ ዓሌቱ ማለት እዩ ሰብ ካበይ መጽዩ ኣነ መን እየ ድሕኒ ኢሉ ከዓ ንድሕሪት መሊሱ ኣነ ሃበይ መጽእ ኢሉ መልሲ ክረኽበሉ ክኽእል ኣለዎ ነዚ ሕቶ እዚ ማለት እዩ ስለዚ ክፍትሹ ስለ ዝጅምሩ ክንሕግዞም ክንኽእል ኣለና ኣብዚ ማለት እዩ ቢሎንጊን ሶሻል ቢሎንጊን ነገድስ ኣብዚ ማለት እዩ ሶሻል ሚድያ ምስ ግዜ ቁሩብ ክጎየ ሶሻል ሚድያ ጽልዋ ኣለዎ ኣብ ወላ ከርፊው ክንገብር ንኽእል ኢና ሰዓት 7 እቶም ክንብሎም ንኽእል ኢና ገዛ ኣብ ገዛ ምስ ከዱ ግን ምስ ዕረኽቶም ዘረባ ክቕፅሉ ይኽእሉ እዮም ብሚድያ ማለት እዩ ስለዚ ምኽሪ እንታይ እዩ ምኽሪ እንታይ እየ ክህብ ዝኽእል ሶሻል ሚድያ ወልፊ እዩ ስለዚ ብዓንተ ብኡ ወልፊ ንኸይተሓዙ ክንጥንቀቕ ኣለና ሶሻል ሚድያ ክብል ከለኹ ጌይም እውን ኣሎ ፆታ ጌይማት ዝተፈላለየ ማለት እዩ ኣዲክሽን ምዃኑ ክርዳእና ኣለዎ ማለት እዩ ሶሻል ሚድያ ኣዲክሽን እዩ ወልፊ እዩ ስለዚ ብተኻለካ መጠን ኣብ ገዛ ኤሌክትሮኒክስ ድሕን ተፍቅደሎም ኮይንካ ማለት እዩ ንቤድሩሞም ሒዞሞም ንኸይኣቱ ካብ መጀመርታ ክተልምዶም ኣለካ ቪዚብሊቲ ክህሉ ኣለዎ እንታይ ገብሩ ኣለዎ ሲ ክትፈልጥ ኣለካ ቤድሩሞም ሒዞሞ ተኣትዮም ምስ መን ራኸቡ ኣለዎ ክትፈልጥ ኣይትኽእልና ስለዚ ሚድያ ዝኾነ ይኹን ማለት እዩ ቴሌፎን ይኹን ኣይፓድ ይኹን ገለ ናብ ዓራቶም ሒዞሞ ክኣትዩ የብሎምን ኣብ ቪዚብል ኮይኖም ክፃወቱ ኣለዉ ክትሪኦም ኣለካ እንታይ ገብሩ ኣለዉ ካሊእ ናይ ስክሪን ታይም ሊሚትድ ክህልወካ ኣለዎ ማሲ ስልካ ትደርብየሎም ስክሪን ፍርቂ ሰዓት ዲናይ ንግሆ ሰዓት ድዩ ተወሰነ ግዜ ክኾኑ ኣሎ ማለት ዝበዝሕ ግዜ ድሕና ኣብኡ ኣጥፊኦም እቲ ወልፊ ክመፅእ ክእል እዩ ማለት እዩ ስለዚ እዚ ንምንታይ ኢና ብቐሊል ብወልፊ ናይ ኢንተርኔት ንተሓዝ ኣልኮል ዕፀ ፋርስ ዝኾነ ይኹን ኣልኮል ይኹን ዕፀ ፋርስ ንሓደ ናይ እምሮና ቀመም ዶፓማይን ዝበሃል ንዑ እዩ ትሪገር ትገብር ፕሌጀር ሰንተር ዝብሎ ማለት እዩ ሶሻል ሚድያ እዩ ዘሰይም ንምንታይ ኣዲክሽን ዝኸውን ሰብ ምክንያቱ ዘሰይም እምሮ እዩ ደንቀሳቕስ ማለት እዩ ስለዚ ከም ወልፊ ክንሪኦ ኣለና ሶሻል ሚድያ ስለዚ ከምዚ ቅትለት ዝበዝሖ ገይማት ኣቮይድ ክንገብር ኣለና ፓስፖርት ክንገብር ኣለና ሲልና ዩቱብ ክንቦም የብልናን ኣብኡ መዓት ግዕዘ ምዕዘ ኣሎ ብሰፊሑ ክንሪአና ኣብ ካልእ ግዜ ሶሻል ሚድያ ርእሱ ዝኸኣለ ዓብ ርእሲ ስለ ዝኾነ ማለት እዩ ዕድመ ንእስነትን ፆታዊ ስምዒታትን ምስ ግዜ ቅልጥፈኩም ኣለኹ ሶሪ ስለዚ እዚ ሶሻል ሚድያ ሓደ መዓልቲ መደብ ጌርና ብሰፊሕ ክንዕለሉ ኢና ምክንያቱ ዓብ ርእሲ እዩ ዓብይ ቻሌንጅ እዩ ምክንያቱ ክትኩልኩሎም ኣይትኽእልን ኢኻ ተሒዞሞ ከዓኒ ብሉእ ነገር ክርእዩ ይኽእሉ እዮም ኩሉ ነገር ክርእዩ ይኽእሉ እዮም ኣብ ዒንቶም ማለት እዩ ዘየለ ግዕዘ የለና ኣብ ሶሻል ሚድያ ስለዚ ኣብ ሓደ መዓልቲ ንምለሶ ኢና ነዚ ብዛዕባ ዕድመ ንእስነትን ፆታዊ ስምዒታትን ክንምህሮም ኣለና ዓባይ ክብላ ዝኽእል ኣብዚኣ እንታይ እያ እዚ ታቡ እዩ እዚ ዘሕፍር ነገር እያ ባህልና ብዛዕባ ሴክስ ምዝራብ ሲ ብጣዕሚ ዘሕፍር ነገር እያ ዕበልና ንከምኡ ኣብዚኣ መፅኡ ነር ፓስተር ዑባ ስላሴ ብክንደይ ክሳይ ምሄርና ዝጋብሔር ባርኮ ማለት እዩ ሕጂ እንታይ እዩ ንሕና ተዘይ ምሄርናዮም ግን ካልኦት ክምህርዎም እዮም
ኣይፈልጡን እዮም ከዓ ክንብል የብልና ቤት ትምህርቲ ዝውዕልዎ እንታይ ይዛረቡ እቶም መምሃራን ኣብ ገለ ሚድል ስኩል ከም ሳብጀክት ይምህርዎም እዮም ስለዚ ብዛዕባ ፆታዊ ነገራት ዘለዎም ኣፍልጦ ክንየና ልዕሌና ምዃኑ ክንፈልጥ ክንኽእል ኣለና ሰርፕራይዝ ክንኾን የብልናን ሲስተም ከምኡ እዩ ዝምህሮም ዝውዕል ዘሎ ዝጥምትዎ ዘበለ ከምኡ እዩ ስለዚ ንሕና ተዘይምሂርናዮም ካልኦት ክምህርዎም እዮም ክምህርዎም ከለዉ ግን ብጌጋ ክምህርዎም እዮም ስለዚ ካብ መጀመርታ ከም ሓላፍነት ወሲድና ኮፍ ኢልና ብዛዕባ እዚ ጉዳይ እዚ መፅሓፍ ቅዱሳዊ ብዝኾነ መሰረት ጌርና ክንምህሮም ኣለና ብል ስለዚ እቲ ፕራይቬሲ ሕቶ ኣሎ ናይ ፕራይቬሲ ሕቶ እዚ ናይ ሴክስ ሕቶ ክመፅእ ከሎ ከም ፕራይቬት እዮም ዝወስድዎ ኣይነግሩኻን እዮም ኣይዛረቡን እዮም ስለዚ ብጣዕሚ ቻሌንጅን ዕድመ እዩ ተኻልና መጠን ግን እዚ ኣብ ደገና ወሰድና እናዕለልና ብዝተፈላለየ መንገዲ ጌርና እስክንርድኦ ኣለና እንታይ እዮም ዝሓልፉ ዘለዎ ኣብ ቤት ትምህርቶ ማለት እዩ ንሕና ከዓኒ እቲ ቁኑዕ ዝኾነ ትምህርቲ ብዛዕባ ሴክስ ክንህቦም ኣለና ኣፍልጦ ክውስኹ ኣለዎ ማለት እዩ እዚ ኢለ ወደ ሓንኩም ምክንያቱ ብዙሕ ግዜ ወሲደልኩም ህውሃ ቢለኩም ኣለኹ እግዚአብሔር ይባርኩም